ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ እውን ንኹልና ትጠቕመናን ተዕብየናን እያ ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ትምህርትና ከም ኣንበሳ ዶ ከም ዓጋዜን ኢና ንነብር ትብል ዛንታ ካብ ኣፍሪቃ ዝመፀት ኮይና፣ ብዛዕባ እታ ዛንታ ሓቀኛ ካበይ እያ ተበጊሳ ምንጫ ብዙሕ ንፁር እኳ ኣይኮነን፣ ግን እቲ መልእኽቲ ንሳ ተመሓላልፎ እዛ ዛንታ ግን ምስ ህይወት ናይ ኩልና ብቐረባ ዝተኣሳሰር፣ ንኹልና ድማ ሓደ ኣገዳሲ ናይ ህይወት መልእኽቲ ተመሓላልፍ ኮይና ስለ ዝረኸብኳ፣ ሎሚ ምሳኹም ብዛዕባ ኣንበሳን ዓጋዜንን ብፍልይ ዝበለ ክንፈልጥ ኢልና ዘይኮናስ፣ ካብቲ ዛንታ ተበጊስና ንህይወትና ብቀጥታ ክጸሉ ስለ ዝኽእል ንዕኡ ዝምልከት ትምህርቲ ክንወስድ ኢና እሞ ቀጥታ ናብታ ትምህርቲ ክወስደኩም። እምበኣር ናይ ሎሚ ኣርእስቲ ትምህርትና The Story of Lion versus Gazelle, Life Changing Lesson ኢለ ኣለኹ። ዛንታ ናይ ኣንበሳ ኣንጻር ጤለበዱ ኢና ንብላ መስለኒ፣ ጋዜል፣ እዚአን ኣብ ታሕቲ ዘለዋ ስእሊ ትሪእወን ዘለኹም ኢኹም። እቲ መልእኽቲ ግን ካብ ንኹልና ብጣዕሚ ክጠቕመና ዝኽእል ኢለ ስለ ዝሓሰብኩ እዩ ዘቕርቦ ዘለኹ። ስለዚ ቅድም ናብታ ዛንታ ክንሓልፍ፣ እንታይ እያ እታ ዛንታ ብነብሳ ክንሪኣ። The Story of Lion and Gazelle። ኣብ ኣፍሪቃ፣ somewhere in Africa or in safari ዝብልዎ ቦታ፣ እቲ ናይ እንስሳታት ብሓደ ዝነብሩሉ ቦታ ኣብ ኣፍሪቃ፣ every morning a lion and a gazelle wakes up somewhere in Africa። ጸጽባሕ ነፍሲ ወከፍ ንግሆ ኣንበሳ ብሓደ ወገን፣ ጤለበዱ ወይ ጤለበዱ ንበላ፣ ጤለበዱ ድማ በቲ ሓደ ወገን፣ ክልቲኦም ንግሆ ይትንስኡ። ነፍሲ ወከፍ ንግሆ ክልቲኦም ካብ ድቃሶም ይትንስኡ። The lion knows it must outrun the fastest gazelle and vice versa for the gazelle። እቲ ኣንበሳ ነታ ዝቐልጠፈት ወይ ከዓ ነታ ዝደንጎየት ብዘየገድስ ከከም ኣጋጣሚታት ናቱ ነታ ዝቀልጠፈት ወይ ዝደንጎየት ጤለበዱ ክቕድም ክኽእል ኣለዎ ክነብር እንድሕር ኮይኑ። ኣስተውዕሉላ። ስለዚ ነፍሲ ወከፍ ንግሆ ቀልጢፉ ጎዩ ኣብቲ ዘለዎ ኩነታት ጎዩ ነታ ዝቐልጠፈት ወይ ብግሩፖን በይና እንተረኺብዋ ነታ ዝቐልጠፈት ካብኣ ክቐልጥፍ ክኽእል ኣለዎ መግቢ ክረክብ ተኾይኑ። ኣብ ዕስለ እንተረኺቡ ድማ ነታ ዝደንጎየት ካብ ኩለን ጎያ ዝደኸመት ከርክብ ክኽእል ኣለዎ። ነታ ጤለበዱ ኸ ከመይ እዩ? ንግሆ ምስ ተንስአት፣ ንግሆ ምስ ተንስአት ጤለበዱ እንታይ ክትፈልጥ ኣለዋ? ነቲ ዝቐልጠፈ ኣንበሳ ካብኡ እንተዘይቀልጢፋ ክትነብር ናይ ምንባር ሕቶኣ ናይታ መዓልቲ ኣብታ መዓልቲ ከብቅዕ። ስለዚ ነፍሲ ወከፍ ንግሆ ተልእኾ ወይ ዕላማ ናይታ ጤለበዱ ወይ ገዜል ነታ ዝቐልጠፈት፣ ነቲ ዝቐልጠፈ ኣንበሳ፣ ነቲ ዝሓየለ ኣንበሳ ካብኡ ንላዕሊ ክትጎይ ወይ ክትጎይ ክትክእል ኣለዋ። እንተዘይኮይና እታ ምንባራ ኣብታ ሽዓ ከተብቅዕ እያ። ስለዚ እዚ መልእኽቲ እዚ፣ እዚኣ እያ እታ ስቶሪ ትነግር። እዚ መልእኽቲ እዚ ግን እንታይ ማለት እዩ? ንዓና ናይ ኣንበሳን ናይ ጤለበዱን ህይወት ክሳብ ክንደይ ኣብ ክልተ ጫፋት ናይቲ ሓደ ምንባር ናይቲ ሓደ ዘይምንባር ምዃኑ፣ ናይቲ ሓደ ጽቡቕ መዓልቲ ናይቲ ሓደ ሕማቕ መዓልቲ ምዃኑ ዘርኢ ዛንታ እዩ። ኣብ ህይወት ግን ልክዕ እኳ ከምኡ እንተዘይኮነ ብዙሕ ግዜ ናይዛ መልእኽቲ፣ ናይዛ ዝሰማዕናያ ዛንታ ኣብ ህይወትና ብዝተፈላለየ መንገዲ እዩ ዝንጸባረቕ። እቲ መልእኽቲ ናታ እናረኣናዮ ንኸይድ በብሓደ። ቁጽሪ 2፣ find your why። ምኽንያት ወይ ዕላማ ናይ ህይወትካ ምርካብ ወይ find your purpose ማለት እዩ። The lion knows his why. If he can't run faster than the slowest gazelle, he will starve to death. ንግሆ ምስ ተንስአ እቲ ኣንበሳ ዕላምኡ ብንጹር ይፈልጥ እዩ። ዕላምኡ እንታይ እዩ? ነታ ዝዘሓለት ጤለበዱ ክቕድም እንተዘይክኢሉ ብጥሜት ክመውት ምዃኑ ይፈልጥ ኣሎ። ስለዚ ምኽንያት ናይ ምንባሩ፣ ምኽንያት ናይ ህይወቱ፣ እቲ ዕላምኡስ ኣዝዩ ንጹር እዩ። ኣብኡ ዘጠራጥር ምኽንያት የብሉን። ንጎሆ ይትንስእ፣ ጎዩ ነቲ ዝዘሓለ ብግሩፖ ዝጎያ እንተለዋ ነታ ዝዘሓለት ጤለበዱ ክቕድም ተዘይክኢሉ ወይ ካብኣ ክቕልጥፍ ተዘይክኢሉ ጾሙ ክውዕል ምዃኑ ይፈልጥ ኣሎ። በይና እንተረኺብዋ ኸዓ ከከም ፍጥነታ ብዘየገድስ ካብኣ ንላዕሊ ክጎይ እንተዘይክኢሉ ጾሙ ክውዕል፣ ቀጻሊ እንተደጋጊምዎ ነዚ ድማ ብጥሜት ክመውት ምዃኑ ንፁር እዩ እቲ መልእኽቲ ንዑ ማለት እዩ። ስለዚ እንታይ ማለት እዩ? እታ ጤለበዱ ልክዕ ከማ ንግሆ ተንሲኣ ካብቲ ዝቐልጠፈ ኣንበሳ፣ ካብቲ ኣዝዩ ተወናጫፊ ዝኾነ ኣንበሳ ዘጋጥማ ካብኡ ንላዕሊ እንተዘይጎያ፣ ካብኡ ንላዕሊ እንተዘይጎዩ እቲ ጤለበዱ ህይወቱ ሸዓ ኣብታ ሞሜንት እቲያ ከተብቅዕ እያ። እንታይ ማለት እዩ ንዓና? ዕላማ ናይ ህይወትና እንታይ እዩ ንፈልጥ ዶ? እዚኣ ቁሩብ ግዜ ወሲድና ነስተውዕለላ። ምናልባት ዕላማ ናትና ክንፈልጥ ንኽእል ኢና። ዕላማ ናትና ግን ልክዕ ከም ናይ ኣንበሳ ወይ ከም ናይ ጤለበዱ ተዘይኮይኑ ንክንዕወተሉ ዘለና ሓይሊ ወይ ናይቲ ምቅላስና መንፈስ ብርቱዕ ኣይከውን እዩ። እቲ ኣንበሳ ያያ ደሓን ቀስ ኢለ እንድሕር ኢሉ መግቢ የብሉን። ክሳብ እታ ዝዘሓለት ወይ ዝሓመቐት ጤለበዱ ኣርኪቡ ዝሕዝ መግቢ የብሉን፣ ጾሚ እዩ ክኸውን። ድሕሪ ዝተወሰነ ግዜ እናደኸመ እንተኸይዱ ካልኦት እንስሳታት በዓል ዝብኢ እውን ሃዲኖም ክበልዕዎ እዮም ንዑ። ናቱን ምብላዕስ ንግደፎ። ልክዕ ኣብ ህይወት ድማ እቲ ዕላማ ናትና ነዚ እንተዘይበፂሕካዮ ዝመፀካ ሳዕቤን ንፁር ክሳብ ዘይኮነ ወይ ንህይወትካ ኣብዚ ተዘይበፅሐ ከምዚ ዓይነት ከጋጥመኒ ኢልካ ድልዱል ዕላማ ክሳብ ዘይሓዝካ ብምሉእ ሓይልኻ ኣይትቃልጥን። ኣንበሳ ክጎይ ከሎ ብምሉእ ሓይሉ፣ ብምሉእ ኣተሓሳስቡ፣ ብምሉእ ኤነርጂ ናቱ እዩ ዝጎይ። ዋይ ንዓ እንተዘየርኪቡ ነታ ጤለበዱ መግቢ የብሉን። ስለዚ ዕላማ ኣለዎ ንፁር። ስለምንታይ ካብ መጠን ንላዕሊ ይጎይ? እታ ጤለበዱ ልክዕ ከማ ህይወታ ኣብኣ ከተብቅዕ እያ። ምናልባት ናትና ህይወት እቲ ኣብ ጉዕዞ ህይወት ናይ ደቂ ሰባት ክንሪኦ ከለና ክሳዕ ክንዱ ድራማቲክ ኣይኮነን ወይ ክሳዕ ክንዱ ኣዝዩ ሓደገኛ ኣይኮነን እቲ ናትና ኣብ ምዕዋትና ዘይምዕዋትና። ግን እታ ታሪኽ እታ ዛንታ ክሳብ ክንድዚ ዕላማና ንፁር ክሳብ ዘይኮነ ንክንዕወት ዘለና ተኽእሎ ኣዝዩ ፀቢብ እዩ። ዘይንዕወት ምኽንያት እውን ንሱ እዩ። ቅድሚ ሕጂ እውን ነጊረ ነይረ ኣነ። ክትዕወት እንድሕር ኮይንካ ዕላማኻ ኣዝዩ ንፁር ክኸውን ኣለዎ። ንክትዕወት ድማ ኣዝዩ ብርቱዕ ማሲቭ ሪዝን ክህልወካ ኣለዎ ንክትዕወት። ዝኾነ ኤክስኪውዝ ክትገብረሉ ዘይትኽእል። ኣብዚኣ እንተዘይበፂሐ ኣብ ሊብያ ከለና ንክንሰግር ዘለና ዕላማ ንፁር እዩ ነይሩ። ንድሕሪት ምምላስ ስለ ዘየለ። There's no way back። ነዛ ባሕሪ ክሰግራ ኣለኒ ኢኻ ትብል by all means። That's why ፅቡቕ ማለት ኣይኮንኩን፣ ግን ዕላማና ምስጋር ወይ ሞት እዩ ነይሩ። ከምዚ ዓይነት ዕላማ ስለ ዝሓዝና unfortunately ኩልና ዶ ሰጊርና? No፣ ብዙሕ ሰብ ኣይሰገረን። ግን ኣብ ህይወት ልክዕ ከም ናይ ሊብያ ጌርና ንውሰዶ፣ ግን ኣብ ህይወት ልክዕ the same መስርሕ እዩ ዘሎ። እቶም ዝዕወቱ እዚኣ እያ መንገደይ፣ ኩሉ ድሕሪት መምለሲ የብለይን፣ ነዲዱ እዩ ቢንቶ ንድሕሪት ዝመልስ ዘይብልካ ኢኻ ክትዕወት ትኽእል። ስለዚ እታ መልእኽቲ ፐርፐስ ናትካ፣ ናትካ ዕላማ፣ ናትካ ዋይ ወይ ከዓ ስለምንታይ ነዚ ነገር ትገብሮ ኣለኻ፣ ስለምንታይ ናብዚ ትኸይድ ኣለኻ፣ ስለምንታይ ነዚ ትገብር ኣለኻ፣ እታ ስለምንታይ ትብል ቃል ናትካ ኣዝያ ንፅርትን ኣዝያ ሓያልን ክትከውን ክትክእል ኣለዋ። ገንዘብ ደልየ፣ ስራሕ ደልየ እኹል ኣይኮነን። ኪንኡ ዝኸደ ክኸውን ኣለዎ። ኣዝዩ ሱር ዝሰደደ ሓያል ሱር ዘለዎ ምኽንያት ክህልወካ ኣለዎ ንክትዕወት። እሱ እንተማዕቢልና ኢና ድማ ልክዕ ከምቲ ኣንበሳ እንተዘይጎየ እንተዘይቀዲመ ጾመይ ክውዕል እየ፣ ጾመይ ክቕኒ እየ፣ ብኡ ገይረ ድማ ሞት ክመፀኒ እዩ። ከምዚ ዓይነት ዋይ ወይ ምኽንያት ወይ ፐርፐስ ዘለና ንክንዕወት ዝለዓለ ዕድል ኣለና። ቁፅሪ 3፣ work hard every day። ኣብዛ ሳልሰይቲ እንታይ ንርኢ ኣለና? Whether you're the lion or the gazelle, you have to wake up every morning and work hard። ኣንበሳ ኩን ጤለበዱ ብዘየገድስ ነፍሲ ወከፍ መዓልቲ ብርቱዕ ስራሕ ይፅበየካ ኣሎ። ነፍሲ ወከፍ መዓልቲ ኣገዳሲት እያ። ነፍሲ ወከፍ ግዜ ኣገዳሲት እያ። ጤለበዱ ሸለል ገለመለ እንድሕር ኢላ ኣንበሳ ከዘንግዓ ክኽእል እዩ። ስለዚ ኩሉ ግዜ እናተጠንቀቐት ክትነብር ኣለዎ፣ እናተጠንቀቐ ክነብር ኣለዎ። ኣንበሳ ፍጥነቱ ብቅዓቱ እንተዘይሓልዩ መግቢ ዝበሃል የለን። ምክንያቱ ሜላታት ዝኾነ ብፍጥነት ጎዩ ነቲ ዝግብኦ። ስለዚ እንታይ ማለት እዩ? ኣንበሳ ሕጅስ ሓያል ናይቲ ዱር ወይ ናይቲ ጫካ ኣንበሳ እዩ ዝበሃል። ስለዚ ጫካ ኣንበሳ ንጉስ ስለ ዝኾነ ሓደ ጤለበዱ መፂኡ ዝኸበርከ ኣንበሳ ንዓ ብልዓና ይብሎን እዩ። Never, that's not gonna happen። ክንዲ ምንታይ ዕቤት ኣለካ፣ ክንዲ ምንታይ ክብሪ ኣለካ፣ ክንዲ ምንታይ ታለንት ኣለካ፣ ክሪኤቲቭ ኢኻ፣ ዕዉት ኢኻ ብዘየገድስ every morning you've got to work, you've got to run and you've got to hustle። ነፍሲ ወከፍ መዓልቲ፣ ነፍሲ ወከፍ ቀትሪ ክትጎይን ክትቀዳደምን ክትፅዕርን ኣለካ። ስለዚ ኣንበሳ እውን ምስቲ ኩሉ ሓይሉ፣ ምስቲ ኩሉ ፍጥነቱ፣ ምስቲ ኩሉ ክብሪ ዘለዎ ነፍሲ ወከፍ መዓልቲ ክጎይን ክቀዳደምን ልዕሊ እቶም ዝደኸሙ እንስሳታት ጎዩ ክሕዝን ክኽእል ኣሎ። ደቂሱ ከሎ ዝመፆ ነገር የለን። ንሕና እውን ብዘየገድስ እንታይ ዓይነት ኣብ ከመይ ዓይነት ደረጃ ኣብ ክንታይ ዓይነት ሲርከምስተንስ ወይ ኩነታት ኣለና፣ ኩሉ ግዜ ክንጎይን ክንቀዳደምን ክንስዕርን ክንፅዕርን ከም ዘለና እታ ዛንታ ትነግረና። ከምኡ እንተዘይጌርና ልክዕ ከምቲ ናይ ኣንበሳ ዕጫ ከጋጥመና፣ ቀልጢፉ ድዩ ደንጉዩ ከጋጥመና ምዃኑ ርዱእ ክኸውን ኣለዎ። ቁፅሪ 4፣ what's your motivation? ዕላማኻ ፈሊጥካ፣ ምኽንያት ናይ መጓየይኻ ፈሊጥካ፣ እንታይ እዩ እቲ ድርኺት ናትካ? እንታይ ዝድርኽ ሓይሊ ኣለካ? ብኸመይ ነብስኻ ሞቲቬት ትገብራ ወይ ተተባብዓ ወይ ተበራብራ ወይ ትቕስቅሳ ናብቲ ዕላማኻ ንጎሆ ንጎሆ ተንሲእኻ ንኽትጎይ? The lion is running for something and will continue to run as long as he or she gets the gazelle. ሞቲቬሽን ወይ ናይቲ እቲ ዘጉዮ ምኽንያት ወይ ከዓ ዘነቓቕሖ ዘስርሖ ምኽንያት ንኣንበሳ ቀሊል እዩ፣ ንፁር እዩ ድማ። ክበልዕ ኣለዎ። እንተዘይበሊዑ ያ ጥሜት ክሳዕ ክንደይ ተጉየና ንፈልጥ ኢና። ስለዚ እቲ ኣንበሳ ሞቲቬሽን ናይ ነፍሲ ወከፍ ንጎሆ ናቱ ንፁር እዩ፣ ይፈልጥ እዩ። እንተዘይጎዩ፣ እንተዘይሰሪሑ፣ እንተደቂሱ ሲ ዝመፆ መግቢ ከምዘየለ፣ ምርጫታት ናቱ ፀበብቲ ምዃኑ። ስለዚ ንጎሆ ንጎሆ ተንሲኡ ክጎይ ከም ዘለዎ፣ ንጎሆ ንጎሆ ተንሲኡ ክሃድን ከም ዘለዎ፣ ንጎሆ ንጎሆ ከይዱ ዕላምኡ ክሃርም ከም ዘለዎ፣ ክሕዝ ከም ዘለዎ። ክጎይ ጥራይ ኣይኮነን፣ ከነስተውዕል ኣለና። ክጎይ ጥራይ ኣይኮነን ዘለዎ ኣንበሳ። ኖ፣ ጎይኻ ዝመፅእ ለውጢ የለን። ክንሰርሕ ጥራይ የብልናን። ኖ፣ ጥበብ ክህልወና ኣሎ። ሪዛልት፣ ውፅኢት ከነምፅእ ክንክእል ኣለና። ኣንበሳ 10 ኪሎ ሜተር ደድሕሪ ጤለበዶ ከይዱ እንተዘይሒዝዋ፣ ናይ ዝጎይኻዮ መዳልያ ዝህቦ ሰብ የለን። እንታይ ክገብር ኣሎ? ክሕዝ ኣለዎ። ሒዙ ካብኡ እዩ ዝድረር። ልክዕ ህይወትካ ከምኡ እያ። ጎይና ደኺምና ኣይኮነን ዘገድስ፣ ውፅኢት ከነምፅእ ኣለና። ስለዚ ዘጉየና ምኽንያት ድማ ልክዕ ከምቲ ኣንበሳ እንተዘይጎዩ ዝመፆ ሳዕቤን፣ ንግሆ ንግሆ ዘጉዮ ምኽንያቱ ንፁር ዝኾነ፣ ንሕና እውን ንግሆ ንግሆ ዘጉየና ምኽንያትና ንፁር ክኸውን ክንፅዕር ክንክእል ኣለና። ክሳብ ንፁር ዘይኮነ ብምሉእ ሓይልና ብምሉእ ልብና ክንጎይ ከምቲ ኣንበሳ ኣይንኽእልን ኢና። ብኻልእ ከ the gazelle is running from something and will run as long as the lion is running after him or her. በንጻሩ ነቲ ጤለበዱ ክንርኢ ከለና እቲ ጤለበዱ ይሃድም እዩ ዘሎ። ይሃድን ኣይኮነን ዘሎ፣ ይሃድም እዩ ዘሎ። ስለዚ ከም ሃዳማይ መጠን ብብርቱዕ ፍጥነት ክጎይ ክሳብ መዓስ? ክሳብ እቲ ዝሃድኖ ዘሎ ዝጎይ ዝሃለወ። እቲ ኣንበሳ ጠጠው እንድሕር ኢሉ ኣይጎይን እዩ፣ ምኽንያት የብሉን ዘጉዮ። ህይወትና ሕጂ ኣብዚኣ ኮይና ኣብዘን ክልተ ንርኣየን። እቲ ኣንበሳ ንዕላሙ ክጭብጦ ንዝደለየ ሽቶ ይጎይ ኣሎ። ስለዚ ንዕላማኻ ክትጎይ ከለኻን ንዕላማ ካልኦት ክትሰርሕ ከለኻ ወይ ብዘይ ዕላማ ክትጎይ ከለኻን ነንበይኑ ዓይነት ማይንድሴት ወይ ኣተሓሳስባ እዩ ዘለካ ኣብ ርእስኻ። እዚ ክርዳእና ክኽእል ኣለዎ። ስለዚ እቲ ኣንበሳ ዕላምኡ ስለ ዝፈልጥ ብምሉእ ሓይሉ ክጎይ ክሳብ ዘለዎ ክእለቱ ክጎይ፣ ክዕወት ይኽእል ከይዕወት ይኽእል እዩ። እንተዘይተዓዊቱ ከመሓይሽ ክፍትን እዩ፣ ሜላታት ክቕይር ክፍትን እዩ። ስለዚ ክዕወት ስለ ዘለዎ። እታ ጤለበዱ ግን ሜላታት ኣይትበላሓትን እያ፣ ምኽንያቱ ምህዳም እዩ። ኣብ ህይወት ሃዳሚ እንድሕር ኮይንካ ወይ ህድማ እንድሕር ኮይኑ እቲ ዕላማኻ፣ እቲ ናትካ ናይ ምምዕባል ክእለትካ ጸቢብ እዩ። ምኽንያቱ ንስኻ ከተጥቅዕ ኣይኮንካን ትሓስብ ዘለኻ፣ ትከላኸል። ኣብ ዝኾነ ህይወት ረኣይዎ፣ ሓንቲ ጋንታ ኩዕሶ እግሪ ትርኢ ተኮይንኩም ብሉጻት ተኸላኸልቲ ጥራይ ዘለዋ ኣይትስዕርን እያ። ብዙሕ ግዜ ኣይትስዕርን እያ። ምናልባት ብጸቢብ ክትሰዓር ትኽእል ወይ ሓባ ክትወፅእ ትኽእል እምበር ንኽትስዕር እንታይ የድልየካ? ምጥቃዕ የድልየካ። ከተጥቅዕ ክትክእል ኣለካ። ከጥቅዕ ዝኽእል ጥራይ ክዕወት ዝኽእል ብዙሕ ግዜ። እቶም ዝበለጹ ተኸላኸልቲ ሒዝካ እንድሕር ወሪድካ ሜዳ፣ እንድሕር ኣጥቃዓይ ብቁዕ ዘይብልካ ጎል ክትእቱ ኣይትኽእልን ኢኻ። That's the problem። ስለዚ ጎል ክትእቱ ስለ ዘይትኽእል እቶም ሕማቓት ኣጥቃዕቲ ናይቲ ሓንቲ ጋንታ እውን እንተኾኑ ዕድል ኣለዎም ከሸግሩኻ። ምኽንያቱ ክትከላኸሎ ንሰብ ይኸብድ ካብ ኣጥቂዕካ ውፅኢት ከተምፅእ። That's why እቲ ሞቲቬሽን ናትካ እንታይ እዩ? Is it an offensive one? ንኽተጥቅዕ ንዕላማኻ ንኽትበፅሕ ድዩ ወይስ ቢልስ ናትካ ንኽትከፍል፣ ሽግራትካ ንኽትከፍል፣ ወርሓዊ ምሻለካ እቲ ዘለካ ነገራት ንኽትከላኸል፣ ካብ ገዛ ንኸይትስጎግ፣ ካብ ስራሕ ንኸይትስጎግ፣ ካብ ትምህርቲ ንኸይትስጎግ፣ ካብ ወረቐት ንኸይትስጎግ፣ ንኸይትስጎግ ትገብሮ ዘለኻ እንተኾይንካ ናትካ ናይ ምቅላስ መንፈስ ድኹም እዩ ወይ ልሕልሕ ዝበለ እዩ ካብ ንኽትዕወት ንኽትስዕር ኢልካ ክትብገስ ከለኻ። እዚ ሕጂ ከነስተውዕለላ ኣለና። ንቅፅል ኢና ገና። ቁፅሪ 5፣ in life you have two strategies፣ ክልተ ስትራተጂ ኣለካ። ሓደ ኦፈንሲቭ ይብላ ፀኒሐ ምጥቃዕ፣ ካልኣይ ድማ ዲፈንሲቭ። ክልቲኦም በበይኖም። ኩዕሶ እግሪ እንተሪእና፣ let's see፣ ኣብታ ዛንታና ንመለስ። The lion can use different strategies on how to better attack the gazelle. እቲ ኣንበሳ ዕላምኡ ንጹር እዩ። ካብቶም ጤለበዱ ሓደ ክሕዝ ኣለዎ ወይ ክልተ ክሕዝ ኣለዎ። ስለዚ እንታይ ይገብር ኣሎ? ዝተፈላለየ ብልሓታት፣ ብጉያ ጥራይ ኣይኮነን ዝምክት፣ ብዝተፈላለየ ሜላታት ተሓቢኡ ክሳብ ዝቐርቦም፣ ነቲ ጋፕ ኣብ መንጎኦም ዘሎ ክሳብ ዝቐርቦ እናተሓብአ እናተመሳሰለ እዩ ዝኸይድ። ዝተፈላለየ ሜላታት ይጥቀም፣ ግሩፕ ይፈጥር፣ ብቲም ይሰርሕ። ኣርባዕተ ኮይኖም እቲ ሓደ በቲ እቲ ሓደ ምስ ኮነ ኣንፈቶም ምስ ኣጥፍኡ ክሕዙ ይኽእሉ። ስለዚ ዝተፈላለየ ስትራተጂ ይጥቀም ኣሎ። So do you have an offensive or defensive side of፣ እንታይ ማለት እዩ? ነቲ ኣንበሳ ንክዕወት ዝበለፀ ዕድል ኣለዎ። ምኽንያቱ ዕላምኡ ንፁር ስለ ዝኾነ። እቲ ጤለበዱ ሕጂ ናይ ተፈጥሮ ነገር ከብል ኢለ ኣይኮንኩን። This is nature, it's how nature is. But ንሕና ኣብ ህይወትና ክመርፅ፣ ወዲ ሰብ ካብ ካልኦት እንስሳታት እቲ ዝበለፀ ፍጥረት። ንሕና ደቂ ሰባት ኣብቲ ጫካ እንተኸይድና እውን እኮ ካብ ጤለበዱ ይንሓይሽን ኢና። ጤለበዱ እኳ ጎያ ከማን ክትወፅእ ትኽእል። ካብ ኣንበሳ ሃዲምና ኣይንወፅእን ኢና ንሕና። ምኽንያቱ ክንዲ ጤለበዱ ክንጎይ ስለ ዘይንኽእል። ደቂ ሰባት ግን ሓንጎል ስለ ዝሃበና ካብ ኣንበሳ ንከላኸለሉ ሜዳ እውን ኣሎ። እቲ ኣንበሳስ ኣብ ጥቃና ከም ዘይንቐርብ ጌርናዮ ኣለና ብዝተፈላለየ መንገዲ። ኣንበሳን ወዲ ሰብን ተሪፍካዮ ቀልጢፉ ዝጠፍእ ዝፀንት ኣንበሳ እዩ፣ ሰብ ኣይኮነን። ሰብ ብልሓት ስለ ዘለዎ። ሰብ ንሰብ ኢና ንዛረብ ዘለና ሕጂ። ኣንፃር እንስሳ ምናልባት ኣድቫንቴጅ ክህልወካ ይኽእል እዩ። ኣንፃር ሰባት ከ? ሕቶ ኣንፃር ሰባት ሓደ ብልጫ ንምምዕባል እዩ እቲ ዕላማ። ስለዚ ከመይ ጌርና ብልጫ ንምዕባል? ስለዚ ኩሉ ግዜ ኣብ ህይወትና ክነስተውዕል ዘለና ተኸላኸልቲ ዲና ዘለና? ሽግር ንኸይመፀና ዲና ንከላኸል ዘለና ወይስ ንክንዕወት ኢና ንቀዳደም ዘለና? ካብ ስራሕ ንኸይንስጎግ፣ ካብ ትምህርቲ ከይንስጎግ ጥራይ ሳዕቤን ንኸይመፀና ንከላኸል እንተለና ናትና ሞቲቬሽን ወይ ናትና ናይ ሕጉስ ህይወትን ናይ ዕዉት ህይወትን ተኽእሎ ፀቢብ እዩ። በንፃሩ ንክንዕወት ኢልና ክንብገስ ኣለና። ኣብዚ ነገር እዚ ክዕወት እየ፣ እዚ ነገር ክበፅሖ እየ፣ እዚ ነገር ክገብሮ እየ ኢልና ንናትና ዓወት እምበር ንሕማቕ ነገር ንኸይመፀና ክንብገስ የብልናን። እታ ጤለበዱ ህይወታ ኣዝዩ ፀቢብ እዩ፣ ኣንፃር ኣንበሳ ማለት እዩ። ስለዚ እንታይ ክትገብር ዘለዋ እታ ጤለበዱ ግን እንታይ ምርጫ ኣለዋ? ካብ ካልኦት ጤለበዱ ክትበልፅ ኣለዋ። ሹር፣ ካብቶም ካልኦት ጤለበዱ ዝቐልጠፈት ክትከውን ኣለዋ። ምኽንያቱ እቲ ኣንበሳ ሓንቲ ጤለበዱ እያ ተድልዮ፣ ነታ ዝደንጎየት ኢኻ ክሕዝ። ስለዚ ቅድሚት እንድሕር ከይዳ ሓደ ውሱን ጤለበዱ ቀዳማይ እንድሕር ከይዱ ናይ ምንባር ተኽእሉ ዝነውሐ እዩ። ኣብ ህይወት ድማ ዝነፍዐ እንድሕር ኮይንካ ብዘየገድስ ኣብ ናይ ምርጫ ኣለኻ ክትዕወት ዝለዓለ ዕድል ኣለካ። ዝለዓለ ትሰርሕ፣ ዝለዓለ ስፖርት ትንቀሳቐስ፣ ኤክሰርሳይዝ ኩሉ ግዜ ኣብ ምልምማድ፣ ኣብ ምምዕባል፣ ኣብ ምምሕያሽ ዘለኻ እንድሕር ኮይንካ ንክትዕወት ዘለካ፣ ልክዕ እታ ጤለበዱ ሓንቲ ምርጫ ዘይብላ እውን ንክትዕወት ንክትነብር ዝለዓለ ዕድል ዘለዋ፣ ንስኻ እውን ንስኺ እውን ኣብ ዘለኽዮ መድረኽ ንክትዕወት ዝበለፀ ዕድል ኣለካ። ኣብ ህይወት ግን ክልቲኡ ዓይነት ስትራተጂ ክህልወና ኣለዎ። ጋንታሲ ብብሉፅ ኣጥቃዕቲ ጥራይ ኣይትዕወትን እያ። ምኽንያቱ ብቁዕ ዝኾነ ምክልኻል እውን ክህልዋ ኣለዎ፣ ብቁዕ ዝኾነ ኣከፋፈልቲ እውን ክህልዋ ኣለዎ። እንታይ ማለት እዩ? ኣብ ህይወት ንሕና ድማ ዝተፈላለየ ስትራተጂ ክህልወና ኣለዎ። ኦፈንሲቭ ስትራተጂ ክህልወና ኣለዎ። መጥቃዕቲ፣ ቆፎና ንህትመሉ ንምዕብለሉ ነገር ክህልወና ኣለዎ። ዲፈንሲቭ ነቲ ዝዓቀብናዮ ወይ ብቁጠባ እንተሪእና ነቲ ዓቂብናዮ ዘለና ነቲ ዘጥረናዮ ንዕቅበሉ ስትራተጂ ክህልወና ኣለዎ። ከምኡ ድማ ነታ ህይወት ከዓ ክንፃወተላ ኣብ ማእከል ክንዘናግዓ ክንነብረላን ክንክእል ከዓ ኣለና። ስለዚ ኩሉ ማዕረ ማዕረ እናሰርሐ ብሓደ እዩ ዝኸውን። ናብ ሓደ ጥራይ ምናልባት ንዝተወሰነ ግዜ ኣብ መጥቃዕቲ ከተድህብ ትኽእል ኢኻ። ድሕሪኡ ድማ ናብ ዝተፈላለየ ስትራተጂ ክትጥቀም ትኽእል። ልክዕ ከምቲ ኣንበሳ ዝተፈላለየ ሜላታት ዝጥቀም ንኽዕወት። እታ ናይ መወዳእታ ቁፅሪ 6 እታ ዝበለፀት እያ ንዓይ። እንታይ ኢኻ? Be better than the lion or gazelle። ካብ ክልቲኦም ዝበለፅና ኢና። ካብ ክልቲኦም ዝበለፅና ክንከውን ክንክእል ኣለና ሰባት ስለ ዝኾንና። እንታይ እዩ? Don't live from hand to mouth። እቲ ኣንበሳ ዋላ እኳ ሓያል ይኹን እምበር ኩሉ ግዜ ካብ ኢድ ንኣፍ እዩ ዝነብር። ሎሚ ሰሪሑ ኣየቐምጥን እዩ ንፅባሕ፣ ንድሕሪ ፅባሕ ወይ ንድሕሪ ድሕሪ ዓመት፣ ንድሕሪ ድሕሪ ወርሒ። እንታይ ይገብር? ኩሉ ግዜ ንጎ ንጎ ተንሲኡ he has to run faster። What if እተን እንስሳታት ደየለዋ ዓዲ ቀይረን ባህሪረን ተጠፍየን? He doesn't have choice። ክመውት እዩ፣ ክፀንት እዩ። ስለዚ ንነዊሕ ኣይጥምትን እዩ እቲ ኣንበሳ። እታ ጤለበዱ እውን ኩሉ ግዜ ኣንበሳ ክመፃ ምዃኑ ትፈልጥ እያ፣ ግን ዝኾነ ነገር ኣይትገብርን እያ እንስሳ ስለ ዝኾነ። እቲ እንኮ ምርጫ ክትሃድም ጥራይ እዩ። Every day ትሃድም ጥራይ፣ ክሃድም ጥራይ every day። ሰባት ክንደይ ሰባት ኣለና ኣብ ከምኡ ዓይነት ህይወት ንነብር? ካብ ኢድ ንኣፍ እንተሰሪሕና ጥራይ ንበልዕ፣ እንተሰራሕናዮ ብምሉእ ነቲ ወርሓዊ ህይወትና ጥራይ ዘሕልፈና፣ ሓንቲ ወርሒ ካብ ስራሕ ጠጠው ተኢልና ክንነብር እውን ዘይንኽእል፣ ኩሉ ግዜ ካብ ሰብ ወይ ካብ ካልእ እናተፀበና ንነብር፣ እንተዘይሂቦምና ንገብሮ ምርጫ እውን ዘይብልና። እዚ ከዓ ካብቶም ካብ ኣንበሳን ካብቲ ጤለበዱን ዘይፈሊ ዓይነት ምርጫ ናይ ህይወት መሪፅና ከም ዘለና ክርዳኣና ክኽእል ኣለዎ። ስለዚ እንታይ ክንገብር ኣለና? Develop a financial nest፣ ቆፎ ከነማዕብል ኣለና። ሓረስቶት ናይ ሃገርና ራእይዎ፣ 90 ሚእታዊት ክረምቲ ክመፅእ ከሎ መዓት ይምህለሉ፣ ማይ ክሃርም ይፅበዩ፣ ይጠምዩ፣ ይሓርሱ፣ ይኩስኩሱ፣ ገለመለ ገለመለ። And then ቀውዒ ይመፅእ፣ እኽሊ ይሓስር፣ ይሽየጥ፣ ጥራውስቲ ዶ ገለ ዶ። The same ጥሜት ከዓ ወርሒ 4 ወርሒ 5 ይመፅእ። Why? It's the same thing። እቲ ናትና storage capacity፣ ነገራት ናይ ምምቕማጥ፣ ኣብቲ ቀውዒ ተፀሚምካ ፀኒሕካ ኣብቲ ንኔው ንክትጥቀመሉ ዘሎ ቴክኖሎጂ የብልና። ዋላ ተኽሊ ተገበርካ ይምክን፣ ይበላሾ። ስለዚ the same routine። ካብቶም እንስሳታት ኣዚና ርሒቕና የለና። ቁሩብ ካብኡ ናብኡ ንግሆ ንግሆ ኣይኮናን ክንሃድን ንወፍር፣ ዝተሃደነስ ኣለና። ግን ዓመት 2 ዓመት በንጻሩ ኣብ ኤሮጳ ምጻእ፣ እቲ ቁጠባ ናይቲ ሃገር ነዊሕ ዝጠመተ እዩ። የስ፣ ንሕና ኣብዚ ምዕቡል ዓለም ዘለና እቲ ቻንስ ኣለና ን10 ዓመት ብሕጂ ከይሰራሕካ ክትነብረሉ ትኽእል። 5 years፣ 4 years እንተወሓደ ሲ ንዓመት ካብ ስራሕ ተሰጒግካ ሲ ህይወትካ ሲ ክራይሲስ ክኣትዎ ክኽእል የብሉን። ከምኡ ዓይነት ፕላን ክህልወና ኣሎ። ግደፎ፣ እዚ ኤርትራውያን ኢና፣ ንሕና ስደተኛታት ኢና፣ ካበይ መፂና ኣለና ብዘይከደ። ስለዚ ኢቭን ፅባሕ ክሰጉኻ ከም ዝኽእሉ ግምት ክትወስድ ትክእል ኣለካ። ድሕሪ ወርሒ ክጥርዙኻ ከም ዝኽእሉ። ስለዚ ሬዲ ክትከውን ኣለካ ኩሉ ግዜ። ኢመርጀንሲ ፋንድ ድዩ ናትካ ሴኩሪቲ ሲ ክህልወካ ክኽእል ኣሎ። 500 ተለካ ብ200 ክትነብር ክትክእል ኣለካ ከም ስደተኛ መጠን። ከምኡ እንተጌርካ ጥራይ ክትዕወት ትኽእል። እዚ ንክንገብር ከ ምውህላል፣ ባጀት ብቁጠባ ምንባር፣ ኣብ ኢንቨስትመንት ምምሃር፣ ገንዘብ ናይ ምዕባይ ተኽእሎታትና ክንምሃርን ክንፈልጥን ኣጠቓቕማ ገንዘብ ክርዳኣናን ክኽእል ኣለዎ። ስቕ ኢልካ ብፀሎትን፣ ብፀሎት ፅቡቕ እንድዩ፣ ናብ ፀሎት ዝቃወመሉ ምኽንያት የብለይን፣ ግን ናብ ባጅጎስ ሓንቲ ከይገበርካ ሃበኒ ጥራይ ክትብሎ የብልካን። ያ ስራሕ ክልተ እግርን ክልተ ኢድን ኩሉ ርእስን ይበካ ኣለኹ ስራሕ ክብለካ እዩ። ኦፍ ኮርስ ክሰርሕ ከዓ ስለ ዘለካ። ስለዚ እቲ ዘለና ምርጫታት ካብ ናይ ኣንበሳን ካብ ናይ ጠለበዱን ዝሓሸ ክንገብሮ ክንፅዕር ክንክእል ኣለና። ምክንያቱ ሰባት ካብ እንስሳታት ክንፍለ ክንበልፅ ስለ ዘለና። ሕፅር ኣቢለ ክደግመልኩም እታ ትምህርቲ። ተቐዳመይቲ እታ ዛንታ ነፍሲ ወከፍ መዓልቲ ኣንበሳን ጠለበዱን ማዕረ ማዕረ ኣብ ሓደ ቦታ ይትንስኡ ካብ ድቃሱ። ዕላማኦም ግን ሓደ እዩ፣ ተሓዲኦም እዩ ክነብር። ኖ፣ ተሓዲኦም እንተሃዲሙ ክነብር እዩ፣ ተሓዲኦም ግን ክጠሚ ወይ ክፀግብ እዩ። ስለዚ ክልቲኦም ዕላምኦም ንፁር እዩ። እዞም ሰባት እዚኣቶም ኣይላገፁን እዮም። በዚ ናይ ሎሚ ሰልችኒ ኣሎ ዝበሃል የለን። ኣንበሳ ክብል ይኽእል እዩ፣ ጤለበዱ ግን ብርግፅ ደቂሱ ኣብኡ ሙሉእ መዓልቲ ክውዕል ኣይክእልን እዩ። ክጥንቀቕ ክኽእል ኣለዎ፣ ክትጥንቀቕ ክትክእል ኣለዋ። ሳዕቤኑ ንፁር ስለ ዝኾነ። ካልኣይ፣ ክልቲኦም ምኽንያቶም፣ ፐርፐስ ናቶም፣ ዕላማ ናቶም ንፁር እዩ። እቲ ጤለበዱ ክነብር፣ ክትነብር ትደሊ ይደሊ። እቲ ኣንበሳ ክበልዕ፣ ክፀግብ ይደሊ። እንታይ ማለት እዩ? ክልቲኦም ዕላማኦም ንፁር እዩ። ሓደ ክነብር ተኾይኑ ኩሉ ዝከኣሎ ክገብር እዩ። ሓደ ክበልዕ ተኾይኑ ኩሉ ዝከኣሎ ክገብር እዩ። ስለዚ ክልቲኦም ንግሆ ተንሲኦም ዕላማኦም ክሊርሊ ይፈልጡ እዮም እዞም ሰባት እዚኣቶም። ንሕና ድማ ልክዕ ዕላማና ንግሆ ንግሆ እንተዘይፈሊጥናዮ ንክንፈልጦ ንሓንጎልና ክንቅስቅሶ ኣለና። ምክንያቱ ኩልና ዕላማናስ ክነለሊ ክንክእል ኣለና፣ ተውህቦና ክነለሊ ክንክእል ኣለና። ኣብ ሓደ መዓልቲ ዝብፃሕ ኣይኮነን፣ ቀስ ኢልካ እንተደሊኻ ግን ዘይከኣልን ዘይብፃሕን ኣይኮነን። ስለዚ እቲ ዕላማኻ ንምፍላጥ ኣገዳሲ ምዃኑ ንርኢ ኣለና። ሳልሳይ፣ whether you're a lion or a gazelle, you must work hard። ነፍሲ ወከፍ መዓልቲ ኣንበሳ ዲኻ ጠለበዱ ብዘይገድስ ናይ ስራሕ ክሰርሕ ከም ዘለካ መልእኽቲ ኣለካ። ተዘየለ ጠለበዱ እንተ ኮይንካ ናይ ምንባር ሕቶኻ ኣብ ምልክት ሕቶ እዩ። ኣንበሳ ተኮይንካ ሎሚ እንተዘይኮነ ኣብ ሓፂር ግዜ ግን ኣብ ምልክት ሕቶ እዩ ክኸውን። ስለዚ ክልቴኻ ኣንበሳ ስለ ዝኾንካ፣ ሓያል ስለ ዝኾንካ ዝለዓለ መፂኡ ንኣብልዓኒ ዝብለካ የለን። ንፉዕ ስለ ዝኾንካ ወይ ካ ጊፍት ስለ ዘለካ ወይ ገለ ስለ ዝኾንካ መፂኡ ፀጋ ዝበካ የለን። ኩሉ ሰብ ክምንጥለልካ እዩ ዝደሊ። ስለዚ ብዘየገድስ ናትካ ተውህቦ ንግሆ ንግሆ ናይ ምስራሕን ናይ ምፅዓርን ክእለት ክህልወና ኣለዎ። ናትካ ሞቲቬሽን እንታይ እዩ? ከትኒ ውሽጣዊ ድርኺት ናትካ ካበይ ዝመፅእ? What's your motivation? The lion is running for something። እቲ ኣንበሳ ንዕላሙ እዩ ዝጎይ ዘሎ። ንክበልዕ፣ ንክድረር፣ ንክምሳሕ፣ ንክቆርስ እዩ ዝጎይ ዘሎ። እቲ ጋዜል ግን፣ እቲ ጠለበዱ ግን ንክነብር እዩ ዝጎይ ዘሎ። ባት እቲ ኣንበሳ ክሳብ ዘርክብ፣ ክሳብ ዝረኽቦ ነቲ ዕላሙ ክጎይ እዩ። እቲ ጠለበዱ ግን ክሳብ ዝገድፎ እዩ ዝጎይ። እንተገዲፍዎ ጠጠው ክብል እዩ። ስለዚ ኩሉ ግዜ እንታይ ክንገብር ኣለና? ከም ኣንበሳ ክንኮን ኣለና ብዕላማና። ምክንያቱ ክሳብ ንረኽቦ ክንጎይ ክንክእል ኣለና። ብንጻር ዋላ እቲ ጤለበዱ እውን እኮ ክሳብ ዝድሕን እዩ ዝጎይ ዘሎ። እታ ፖዚሽን ናይ ጤለበዱ ንፍዑ እንድዩ ንክነብር እንድዩ ዝፍትን ዘሎ። ንክትነብር ኢልካ ዕላማኻ ክኸውን ኣይግባእን፣ ንክትዕወት ክኸውን ኣለዎ። እቲ ኣንበሳሲ ተደይ ሒዙ እውን እኮ ክነብር እዩ ዝተወሰነ ግዜ፣ ግን ንክሕጎስ፣ ንክዕወት፣ ንክኢንጆይ ንክገብር፣ ሓይሉ ንኸርኢ እዩ ዝጎይ ዘሎ። ስለዚ እቲ ፖዚሽን፣ እቲ ሞቲቬሽን ናትካ ወሳኒ እዩ። ድሓር ከዓ ኦፈንሲቭ ኤንድ ዲፈንሲቭ ኣብ ህይወት ሲ እቲ ኣንበሳ ኩሉ ግዜ ኣብ ምጥቃዕ እዩ ዘሎ። የስ ዘጥቅዕዎ ኣለዉ ንዑ እውን፣ ግን መብዛሕትኡ ግዜ ኣብ ምጥቃዕ ክጥቃዕ ስለ ዝኾነ ከዓ ዝተፈላለዩ ሜላታት ይጥቀም። እቲ ጤለበዱ ንሱ እውን ዝተፈላለየ ሜላታት ክጥቀም ይኽእል፣ ዋላ እኳ ፅብብ ዝበሉ ትኾኑ ዕድላት ዘለዎ። ምክንያቱ እቲ እንኮ ምርጫ ናቱ ክሃድም ስለ ዝኾነ፣ ኣብ ልዕሊኡ ድማ ክነብር ከዓ ስለ ዘለዎ፣ ክበልዕ ስለ ዘለዎ። ስለዚ ዝተቐራቐረበ። ንሕና ንህይወትና ግን ኩሉ ግዜ ኣብቲ ዝበለፀ መድረክ ናይቲ ኣንበሳ እቲ ዝበለፀ ስትራተጂ ብምምራፅ፣ ብምክልኻልን ብምጥቃዕን ኣብ ክልቲኡ ከም ንዕወት ክንፅዕር ኣለና። እታ ናይ መወዳእታ be better than the lion or gazelle፣ ካብ ክልቲኦም ድማ ዝበለፅና ክንከውን ኣለና። እቲ ኣንበሳ ይኹን እቲ ጤለበዱ ኩሉ ግዜ ካብ ኢድ ንኣፍ፣ ኩሉ ግዜ ነፍሲ ወከፍ መዓልቲ ኣብ ምሽቁርቋር እዮም ዝነብሩ። ምክንያቱ እቲ ሓደ ክበልዕ፣ እቲ ሓደ ክነብር፣ እቲ ሓደ ክሃድም፣ ኤቭሪ ደይ መከላኸሊ የብሎምን። ወዲ ሰብ ግን ከምኡ ክኸውን ኣይግባእን። እኹል ዝኾነ ዲፈንስ ክህልወና ኣሎ፣ እኹል ዝኾነ ኦፈንስ ከዓ ክህልወና ኣሎ። ክነጥቅዕን ክንከላኸልን፣ ንህይወትና ሕማቕ እንተጋጢምና ንነዊሕ ዘንቀሳቕስ ቆፎ ክህልወና ኣለዎ። ዝተወሰነ ግዜ ን20 ዓመት ኣይከኣልን እዩ፣ ግን ዝተወሰነ ግዜ ምርጫታት፣ ካልኦት ምርጫታት ናይ ህይወት ክህልውና ክንፅዕር ክንክእል ኣለና። ብዝተኻለ መጠን ከዓ ነቲ ዘለና ንዕቅበሉ ሜላታት እውን ክህልወና ክኽእል ኣለዎ። ስለዚ ኩሉ ግዜ ናይ ፋይናንስ ወይ ናይ ኣተሓሕዛ ገንዘብ፣ ኣብ ገንዘብ ዘለና ኣረዳድኣ ክዓቢ ክኽእል ኣለዎ። ምክንያቱ ኣብ መወዳእታ ገንዘብ ነቲ ንበልዖን ንሰትዮን ብዝለዓለ ስለ ዝውስኖ፣ ኣብ ሲስተም ናይ ሃገራት ተፀጊዕና ንዘለኣለም ኣብኡ ተኣማሚንና ክንነብር ዕሽነት ወይ የዋህነት ጥራይ ክኸውን ዝኽእል፣ ውፅኢት ዘለዎ ሜላ ክኸውን ኣይክእልን። ስለዚ ናይ ሎሚ ትምህርቲ ከም ዝበልክዎ ካብ ነዊሕ ዝገበረ ዛንታ ዝመፀት እያ፣ ግን እቲ ናታ ትምህርቲ፣ እቲ ናታ መልእኽቲ ንኩልና ኤቭሪ ደይ፣ it doesn't matter ሎሚ ወይ ፅባሕ፣ ኩሉ ግዜ ሓቂ እዩ። ኩሉ ግዜ ድማ ንዓና ዝምልከት መልእኽቲ ኣለዋ። እንታ መልእኽቲ ተቐቢልና ኣብ ሓሸውየ ከይኣተና ኩሉ ግዜ ዓረብ እንታይ ይብሉ? ዓምል ሕሳበክ ይብሉ። ወይ ከዓ take care of your፣ I don't know ብእንግሊሽ ስፐሲፊክ ቃል ኣላ፣ እታ ግን ኣይመፀትና ኣላ። ዓምል ሕሳበክ ማለት ብዛዕባ መፃኢኻ ክትሓስብ ክትክእል ኣለካ። ስለዚ ናትካ መንገዲ ከተለሊ፣ ናትካ ፀገማት መፍትሒኡ ባዕልኻ ከተለልን ክትፈልጥን ክትረክብን ክትክእል ኣለካ ማለት እዩ። እቶም ንመጀመርያ ኣብዚ ኮሚኒቲ ናትና ትመፁ ዘለኹም፣ ሽመይ ጆርጆ ይበሃል። ኣብ ጂድራር ኣብ ዩቲዩብ ዝተፈላለየ ንኩልና ክጠቕመናን ክዕብየናን ዝኽእል እዩ ዝበልክዎ ትምህርቲ ኣለኒ። ኣብ ፌስቡክ ኣብ ጆርጆ ድራር ኣቲኹም እውን ዝተፈላለየ ሕቶ እንተለኩም፣ ብፍላይ ኣብ ፋይናንስ ፕራይቬት ክላስስ ኣለኒ፣ ክመሃር ዝደሊ እንተሎ ኣብኡ ክፅሕፈለይ ይኽእል እዩ። ካበይ ኣብ መን ምዃኑ፣ ኣበይ ዓዲ ከም ዝቕመጥ ክትሕብሩኒ ኣለኩም። ከምኡ እውን ብኢሜይል እቲ መልእኽቲ ከተሕልፉለይ ትኽእሉ ወይ ሕቶታትኩም ክትሰዱ ትኽእሉ። እቶም ወትሩ ኮሜንት እናገበርኩም ናብቲ ቻነል ነቲ ዘዝገበርኩ ቪድዮ ናትኩም ርእይቶ፣ ናትኩም ኣተሓሳስባን ፊድባክ ትህቡኒ ዘለኹም ብጣዕሚ የቐንየለይ፣ ክብረት ይሃበለይ። ብጣዕሚ ኣገዳሲ፣ ብሓደ ድማ ክንዓብን ክንምዕብልን ክንመሃርን ንኽእል ድሕሪ ምባል ናይ ሎሚ ቪድዮ ኣብዚ ወዲኣ ኣላ። ኣብ ካልእ ኣብ ሕፅር ዝበለ ግዜ ክሳብ ንራኸብ ደሓን ኩኑ። ቻው።